በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከምዝውን አሎ ኣብ ሓንቲ ከተማ ብዙሕ ገንዘብ ዝነበሮ ግን ድማ ንማንም ሓንቲ ሳንቲም ዘይህብ ሓብታም ሰብኣይ ነይሩ። እዚ ሰብኣይ ለይትን መዓልትን ብዛዕባ ገንዘቡ ጥራይ እዩ ዝሓስብ ነይሩ። ብሰንኪ ስስዕኡ ወላ ምስ ሞተ ሃብቱ ሓዲግዎ ክኸይድ ኣይደለየን። ሓደ መዓልቲ ብኸቢድ ሓሚሙ ክመውት ከም ዝቐረበ ምስ ፈለጠ እታ እንኮ ናብታ እምንቲ በዓል ቤቱ ደው ኢሉ ተናዘላ። ሕጂ ዝብለኪ ዘለኹ ኣጸቢቕኪ ስምዕኒ፣ ምስ ሞትኩ ኩሉ እቲ ዘውሃልክዎ ገንዘብ ኣውፅእ እዮ፣ ድሕሪኡ ኣብ ሳንዱቐይ ኣብ ጎነይ ኣቐምጥዮ፣ ምስ ሞትኩ ገንዘበይ ምሳይ ክኸይድ እየ ዝደሊ ኢሉ ኣጽኒዑ ተዛረባ። ንሳ እውን ሕራይ ቃል ኣትወልካ ኣለኹ በለቶ። ድሕሪ ሒደት መዓልትታት እቲ ሃብታም ሰብኣይ ሞተ። ኣብ መዓልቲ ቀብሩ ኣብ ሳንዱቕ ሬሳ ክቕበር ኣብ ዝቐረበሉ እዋን በዓልቲ ቤቱ ሃንደበት ንእሽቶ ፖስታ ኣውፂኣ ኣብ ርእሲ እቲ ሰብኣይ ኣቐመጠቶም። እቲ ሳንዱቕ ድማ ተዓጽወ። ድሕሪ ቀብሪ መሓዛኣ ሃንደበት ቀሪባ ብስንባደ ብሓቂ ድዩ እቲ ኩሉ ገንዘብ ምስቲ ሬሳ ኣብ ሳንዱቕ ተቐብርዮ ነይርኪ በለታ። በዓልቲ ቤቱ ፍሽኽ ኢላ ድማ ከምዚ በለት፣ ኣነ እምንቲ በዓልቲ ቤት እየ፣ ቃለይ ኣይጥሕስን እየ። ኩሉ ገንዘብ ከም ዝወስድ ገይረዮም፣ ፈለማ ኩሉ እቲ ብስሙ ዝነበረ ገንዘብ ናብ ሕሳበይ ኣሳጊረዮም። ድሕሪኡ ብተመሳሳሊ መጠን ገንዘብ ቸክ ጽሒፈ ብስሙ ኣብ ፖስታ ኣእትየ። ኣብ ካልእ ሸነኽ ዓለም ምስ በጽሐ ባንኪ እንተረኺቡ ነቲ ጥረ ገንዘብ ክጥቀመሉ ይኽእል እዩ ከም ዝበለት ይንገር። ኣብ ምድሪ እነወሃሉ ሃብቲ ንዝቕጽል ዓለም ውሕስነት ክኸውን ኣይክእለን እዩ። ከምቲ ቅዱስ ዮሃንስ መጥመቕ ኣብዛ ምድሪ ንኻልኦት ዝሃብናዮ ጥራይ ኢና ናብ ዝቕጽል ዓለም ምሳና ዝኸይድ ዝበሎም፣ ኣብ ኢድና ኣኪብና ዘወሃልናዮ ሃብቲ ኣብዚ ክተርፍ እዩ። እቲ ኣብ ልብና ዓቂብናዮ ዘለና ሰናይ ግብሪ ግና ክስዕበና እዩ። ካብዚ ንመሃሮ ገንዘብና ንዝተጸገሙ እንተሓጊዝናሉ፣ ዕሽር እንተኸፊልናሉ፣ በዓል እንተ ኣብዒልናሉ፣ ጽባሕ ንጎቲ ሰናይ ዝገበርናዮ ኣብ ቅድሚ እግዚኣብሔር ምሕረት ከም ንረክብ ይገብር። ወንጌል ማቴዎስ ምዕራፍ 10:40 ክሳብ ፍጻሜ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። ጽዮን ስለሰማዕኹኒ ወትሩ ኣትኩሮ ጸሎትኩም እግዚአብሔር ጸሎትኩም ጽን ኢሉ ይስማዕኩም።